እዋናዊ ዜና በራዕድን ሽበራን ተዋሒጡ ዘሎ ጭፍራውል ቀመላኺ ኢሳያስ ንህዝቢ ኤርትራ ብባዶ ሰለስተ ናይ ሓሶት ዘረባ ብታሕቲ ታሕቲ ሽረ ተቖጻጺርናያ ኢሉ ብምውራይ ህዝቢ ኣብ ዘደናግረሉ ዘሎ እዋን ኣብ ከተማ ሽረ እንዳስላሴ ዝነብሩ ዘለዉ ኤርትራውያን ስደተኛታት እቲ ኣብ ሃገርና ምንባር ከሊኡ ኣደዳ ስደት ዝገበረና ፋሽሽታዊ ስርዓት ንህዝቢ ትግራይ እውን ዕረፍቲ ከሊእዎ ምህላው ብምምልካት ነቲ ኣብ ዝተፈላለየ ከባቢታት ኣብ ልዕሊ ሰላማዊ ህዝቢ ትግራይ ዘካይዶ ዘሎ ደብዳብ ኮኒኖም ውልቀ መላኺ ኢሳያስ ኣፈወርቂ እቲ ኣብ ዓድና ዝሰኣናዮ መሰልን ዲሞክራስን ኣብ ትግራይ ረኺብና ክንነብር ኣይፈቐደልናን ይብሉ ነበርቲ ከተማ ሽረ እንዳስላሴ ዝኾኑ ኤርትራውያን ስደተኛታት ሰብ ንህይወቱ ክነብር እንተ ደኣ ኮይኑ ሰላም ክረክብ ኣለዎ ሰላም ክንረክብ ኢልና ከዓ ናብ ጎረቤትና ሓውና ህዝቢ ትግራይ ከዓ ተሰዲድና መፂና ማለት እዩ ግን ዝረግ ከሎስ ፅሩይ ማይ ነስተ ዝበሃል እቲ ስርዓት ከዓ ደድሕሪና መፂ እውን ኣብዚ ሕጂ ሰዓት ምንባር ከሊእና ማለት እዩ ንትግራይ ክወርን ኢሉ ኣብ ዝመፀሉ ሰዓት ንስደተኛታቱን ኣይገደፈን ኮ ወሪርዎም ኮይ ዝቁተሉ ቀቲሉ ዝግፈፉ ገፊፉ ዝጭወይ ጨው እዚ ኣረሜናዊ ጉጅለ ጥፍኣት እቲ ኣብ ልዕልና ዝለመዶ ጨካን ተግባር እዩ ሕዚ ኣብ ዝተፈላለዩ ከባቢታት ትግራይ ዝፍፅሞ ዘሎ ደብዳብ እዚ ድማ ናይ ቀቢፀ ተስፋ ተግባር እዩ ንሰራዊት ትግራይ ዝኸውን ሓይሊ ስለ ዘይብሉ እዩ ነቲ ለዋህ መዕቆቢና ዝኾነ ህዝቢ ትግራይ ዝድብድቦ ዘሎ የብሉ እቶም ኤርትራውያን ህዝቢ ትግራይ ማለት ህዝቢ ኤርትራ እዩ ሓደ ዓይነት ሃይማኖት ቋንቋ ተምሳል ካብ ቀደም እውን እዚ ሰራዊት ወያነ እዩ ዝዛረበሉ ዘሎ ኣብ ገድሊ ዝነበረ እዩ ኣብዚ ሕጂ ሰዓት ከኒ ምስ መን ኮይኑ እዩ ነዚ ምስኡ ተቃሊሱ ሰላምን ረሃዋን ዘምፀ ኣብዚ ሕጂ ሰዓት ምስ መን ኮይኑ ኢኸኒ ንህዝቢ ትግራይ ክድብድብ ከሎሲ ብጣዕሚ ይሕዝነካ እዩ ዘስካዕካ ኣብ ልዕሊ ህፃውንትን ኣብ ልዕሊ ሰላማውያን ዓበይቲ ንስትን ዓበይቲ ሰብኡትን ዝተፈፀመ ጨፍጫፍ ናይ ህግደፍ ቅብፀ ጥራሕ ይብል ካልኦል ሓንቲ መግለፂ የብሉ ብዓፋር ክሰዲድዎም ሰራዊት ሓሙሽተ ክፍለ ሰራዊት ተደምሲሶም ርኢናዮም ናብቲ ኢንተርቪ ኣብ ደገ ቤተክርስያ ፀሎቶም ከብፅሑና ፈጣሪ ጥራሕ ክፀንሖካካ ትፅበ እዚኣቶም ከላሽን ሒዞም ክታኸሱ ናይ መጨረሻት ህዝቢ ኤርትራ ክፀኒ ስለ ዘለዎ ክጠፍእ ስለ ዘለዎ ጥራሕ እዩ ዘለዎን ዘይብሉን ነጋጊፍ ንህዝቢ ኤርትራ ንኸጥፍእ ካልዋላ ሓንቲ ዕላማ ይብሉ ኣብ ደገ ዘለዎ ኤርትራውያን ንማሕበረሰብ ዓለም ድምፆም ዓው ኣቢሎም ከስምዑ ከም ዘለዎም ነቲ ኣብ ዘይምልከቶ ኩናት ዝመውት ዘሎ መንእሰይ እውን ብዝረኸበዎ ኣጋጣሚ ነብሱ ከድሕን ክነግርዎ ዘተሓሳሰቡ እንትኾን ተገዲዱ ኣብ ኩናት ዘሎ ሰራዊት ድማ ኢዱ ንጅግና ሰራዊት ምክልኻል ትግራይ ብምሃብ ብሂወት ንክነብር ፃውዒቶም ኣቕሪቦም ኣብ ደገ ዘሎ ብፍላይ ንነብሲ ወከፍ ውላዱ ሓዉ ሓፍቱ ጥፋእ ብቴሌፎን ደው ኢሉ ብዝተካለ መጠን ካብዚ ጥፍኣት እዚ ኣብ ዘይምልከተካ ደምካ ደመኸልቢ ዝጠፍእ ዘሎ ካብዚ ተኣለ ጥራሕ ክብል ኣለዉ መፂኢኩም ኢሉ ዘርግሒ ዝቕበል ህዝብን ሰራዊትን መንግስትን ስለ ዘለኩም ኩልኹም ኢትኩም ሃቡ ኣብ ዘይጥፍእ ኣይትጥፉ በጃኹም ኤርትራውያን ኣሕዋት ፅባሕ ንግሆ ሰብ ትደልያ ተዓዲ ክቐትልኹም እየ እንታይ ሒዞምኹም ዝብሎ ዘሎ ናት እዩ ዝነግረኩም ዘሎ እምበር ስዲ ከምኡ ዝልእኮም ሰራዊት ስለ ዘይኮኑ ብስርዓት ዝተሃንፁ ስርዓት ዘለዎ መንግስቲ ልዕሊ ሂወቱ ልዕሊ ነብሱ ህዝቢ ዘቐድም መንግስቲ ስለ ዝልእኮም ዘሎ ብስርዓት ዝሃንፁ ስለ ዝኾኑ ማንም ኣይትንክፍኹም ከምቲ ስርዓት ህግደፍ ዝገበሮ ኣበ ትግራይያት እዩ ዝገብር ተዝኸውን ነይሩ ስግር ከይከደኒ ኤርትራ እዚ ሰራዊት ናይ ትግራይ ኣብ ውሽጢ ኤርትራ ከለና ኣብ ውሽጢ ትግራይ ከለና ከጥፎ ንፈተነ ግን ሓውን ድዩ ከምኡ ዝበሃል ዕላማ የብሉን ሰራዊት ትግራይን መንግስቲ ትግራይን ህዝቢ ትግራይን ዕላማ ኣለዎም ስለዚ ዕላማ ዘይብሎም ከዓኒ ስርዓት ናይ ህግደፍ እዮም